مخاد ممصاء منقسقاس مزوار هلاو زفطرو ناي دق سبات غعزو نابرا يعيعتا ربشا هوكات شرا عدقرات عدوا نغدغد دمص ويالاتات زربش دمص مخاين كاب مجنونات انباتات تግራይ تهانديدو زمص شوشو نفاس دوغ محمد اتقصر منهاريا انتحبرو صعصع صحاي سناي قوعي تدميرو مدراو جهنم يمثل منهاريا لاጪ مقله كابتوم سم ከተማታት እናጸውዑ ተሳፋሪ ብድሌቱን ብዘይድሌቱን ጋሕጢጦም ናብ መኪናኦም ዝዳጉኑ ሁትታት ወያላታት ማይ መኽደን ዝብል ባንከር ዝተስተኻኸለ ጨብራር ቀይሕ መልክዕ መንእሰይ ከማባጊዕ ዳጉኑ ኣብታ ሰብ ከይኮነስ ካብ ፋብሪካ ዝተመረተ ኣቕሓ ዝድርደረላ ዘሎ ዝትመስል መኪና ዓሸገና ቀጥሪ መናሃርያ ገዲፍና 1 ኪሎ ሜትር ከይተጓዓዝና ወዮ ጨብራር ሁቱት ወያላ ጠራዒሉ በሉ ሒሳብ ውርድ በሉ ዓሙናታት በለ በቲ ሰላም ካዝኸልእ ድምፁ ሒሳብ ዶ ክቕበለካ ብሮ በሎ ነቲ በቲ በሪ መኪና ድሕርናይ ጋቢና ወንበር ሽብሪ ኺሉ ዝተቐመጠ መንእሰይ TDF እየ በሎ እቲ መንእሰይ ብኹሩዕ መንፈስ TDF ኣይንፅዕነን ተራይ ሓዝናን መለሰ ወዮ ወያላ ተራሓ ዘይትሓዝ ክልተ TDF ትፅዕን ግቡኻዩ ስማዕ ብራዘር ስቂልካ ዶ ትህበኒ የብለይን እመውረድ ዋ ናበየ ዝወርድ ብሳላ ደምና ብዝበፂሕኩምስ ትን ኢሉ ወዮ መንእሰይ ነብርኾነ ኣታ ብራዘር ብሳላይ ትበል ኔርናዮ ኢና ብስሩውን ወዲ ሸርሙጣይ ትብለንን ኣታ ወደይ እንድሕር ዘይብሉ ዘይትገድፎ ከመይ ዝበልኩም ገበላትኩም ካሊእ ሕማም እኮ ኮይንኩም ነዚ ህዝቢ በላ ሓንቲ ቀያሕ ኩርዕድ ዝበላ ዓባይ ሰበይቲ ስቕማ በላ ማማ በለ ወያላ እንታየን ስቕ ዝብላ እንታይ ዝበሉኻ ኖራሚኻ ወደይ ካልእ ድምፂ ተዛራብን ሰማዕን ዘይፍለጥ ወዮ መኪና ቀውጢ ኾነት ወዮ ጋዜጠኛ መሓዛይ ኣነ ዝብለካ ሓደ ስለ PTSD ዲኹም ትብልዎ ትግርኛ እኳ እንድዕታይ ከም ዝበሃል ስለ PTSD ዝሓዞም ሰባት ሓደ መጽሓፍ አንቢበ ነይረ ዝሓተካ ግን PTSD ከም ማሕበረሰብ ከጋጥም ይኽእል ዶ ኣሌክስ ታይ መሲሉካ ሕቶኻ ያው እዚ ክስተት ኩሉ ግዜ ዘጋጥም ቅዲ ህይወትና ምስቲ ምዃኑ ኣነ እውን ኩሉ ግዜ ዝሓቶ ሕቶ እዩ ግን ነመምፂና ተናቱ ደስ ምበለኒ ንሽተይ ስፍሕ ዝበለ ርእሲ ስለ ዝኾነ ካሊእ መዓልቲ ብሰፊሑ ኣይ ብጣዕሚ ስለ ዝገረመኒ ኮዩ ኩሉ ሰብ ኣፍ ዝኸፍተሉ ኣጋጣሚ ዝፅበ እቲ ኣጋጣሚ ተረኺቡ ከምዚ ሓበሻዊነት ሁቱኡ ደርቢሽሽ ይብል እሺ ናብ መምፂና ነቶ ናበይና እንታይ እዩ ሕቶኻ እንታይ ኻ ትምልስ ደሊኻ ወይ ድማ ንፁር ዕላማ ዝጉዕዞ እንታይ እዩ በለ መነፀሩ ካብ ዓይኑ እናውረደ ቀስባ ሕቶታትካ ነገር ጋዜጠኛ በልኩ ፍሽኽ እናበልኩ ኣይዞኻ ካሜራ የለን ኢሉ ንሱ እውን ፍሽኽ በለ እወ ዕላማ መምፅየ ይንድዕሉ ተሳዊሮም ርሱን ስምዒት መንፈሰይ ዘብርርዎ ነድሪ ልቢ መንእሰይነተይ ዘንድዶ ሕቶታት ኣለውኒ እሞሲ ንእሽተይ ብግዝዋስ ይኹን ብኻልእ ኣብቲ ባይታ ማሕበረሰብና ከሪኦም እደሊ ኢሉ ከይወድአ ከመይ ዝበሉ ሕቶታት በለ ኣሌክስ ቀልቡ ስብስብ ኣቢሉ ከም ማሕበረሰብ ሳይንስ ከም ሳይንስ ዘመናውነት ከም ዘመናውነት ተቐቢልና ናብዚ ብጩራ ሳይንስ ዝተጠቕለቐ ዓለም ካብ ንፅምበር ኣይወሓደን ኣይብዛሕ ዓመታት ጌርና ኣለና እሺ ቀፅል ከም ጥዕና ሳይንስ ብኣህጉር ይኹን ዓለም ዝተመስገናሉ ለውጥታት እኳ ተምፃና ግን ማሕበረሰብና ከም ማሕበረሰብ ሓደ ኣካል እሱነቱ መግለፅታቱ ባህሪኡን ገይሩ ኺደታዊ ዝኾነ ቀፃልነት ዘለዎ ለውጢ ንምምፃእ ዝኣበየና መስለኒ ዛኹላይ ዝደኸምናሉ ብዙሕ ዝገበርናሉ ከም ቁስልኻ ምሕኻኽ ኮይኑ ዝተረፈ ይመስለኒ ናይ ሳይንሳዊ እሴታት ናብ ውሽጥና ኣቲና ቀፃሊ ዝኾነ ለውጢ ኣየምፃናን ማለት ካድዩ በሎ ኣሌክስ እናተጠራጠረ እወ ከም ማሕበረሰብ ናብቲ ሽልብ ኢልና ደቂስናሉ ዝነበርና ዓለም መፅኡ ጭሩኡ ዝደጉሕና ፀሓይ ሳይንስ
ብባና ጭሩዓ እምበር አንሕናነትና ተቀቢልና ሳይንስ ከም ሳይንስነቱ ተዘይኾነስ ሳይንሳዊ ምልከቱ ወሲድና ነብስና ንምርኣይ ዝገበርናዮ ፈተነ ብዙሕ ዘሎ ይመስለና። ዛኹላይ ለውጥታት መሳስ ወይ ምክሓድ ኣይኾነካን በለ በኣግራሞት እና ሌክስ እናጠመቶ ኣሕሲሰዮ ወይ ድማ አንይሰዮ ይኾንኩን ብዙሕ ፈቲና ኢና ህይወት ኣሽሓት ኣድሒና ነጸቢቕና ግን ክብሎ ዝደለኹ ቀዳማይ ናይ ሳይንስነት ተፈጥሮ ከም ተፈጥሮነቱ ዝንሪኤሉ ጨረር ምልክቱ እዩ። ከም ሓደ ኣካል ኩለንተና ሓደ ዝገብረና ሳይንስ ምቕባሉ ሓደ ሳይንስ እዩ። ተፈጥሮ ከም ኣስሊ ሕብረተሰብነቱ ዝፈልየና ጽባቐ አንሕናነትና ምቕባል ግን መሰረታዊ ሳይንሳዊነት እዩ። ከም ማሕበረሰብ ሳይንስ ከም ሳይንስነቱ ይኹን ምልከቱ ወሲድና ኣስሊ ውሻጠ ጽባቐታትና ንምርኣይ ዝኸድናዮ ብዙሕ ዘሎ ይመስለና። ሓበሻውነትና ንእሽተይ ኣይውረድካዮ? ኣነ ዝበልኩኻ ሳይንስ ተቐቢልና ከም ማሕበረሰብ ኩለንተናዊ መሰረታውያን ህላውና ዝኾኑ ሃይማኖት፣ ባህሊ፣ ታሪኽና፣ ማሕበረሰብ ሕግታትና ማሙና ከይነፀርና ሽንቲ ቤት ምስራሕ ንጥዕናና ጽቡቕ ኢልካ መምሃር ክንደይ ፈቲንካ ብዙሕ ተገበርካ ምሕካኽ ኮይኑ እዩ ዝተርፍ ማለት ወድዓዊ ለውጥታት ተቐበሎም እየ ኢልካ ወዶ ሓዝኩኻ ሰዓብኩኻ 2012 ዓ.ም ደብሪ ማሕበረሰብ ተኮር ትምህርቲ CBTP ዝበሃል መፂና ዘጋጠመና ክነግረካ ማሕበረሰብ እትኸባቢ ኣኪብና እናምሃርና ሓደ ምዕሩግ ጉማሮም ዝጠምጦም ቀሺ እዮም። ኣቱም ደቀይ ሽንቲ ቤት ባክተርያ ኢድ ምሕጻብ ትብልለኹም ባዕሉ ዓብዪ ጎይታ ተይልዎስ ተሰዲድዎስ ኢድ ምሕጻብ ሽንቲ ቤታ ይኽልክሎ በሉ ቤት መስቀሎም ዝሓዝዎ የማና ኢዶም ናዋና ጨፉ እቲ እናምሃረ ዝነበረ መምሃርትና ኣቦይ ይቅርታ ተዳፊረ ዳ እምበር ቅዱስ መጽሓፍ ናብ ቤተ መቕደሰ ይነጺኹም እተው እንዲ ዝብል ካብ እንፍትኖ ተሓገዝናዮ ኸ እንትብሎም እንታይ ተትብሉ ጽቡቕ መስለካ ኢለ ስቕ ኢለ እንትጥምቶ እንታይ በሉ ኣቦይ ቀሺ ኢሉ ፍሽኽ በለ። ኣይ ዝወደይ ንስኹም ካልእ እዩ ልብኹም ብዓርሱ ይቅር ይበለልኩም መቸም ኣይትድምድምን ዘለኻ ወይ ድማ ንእሽተይ ካብ ሳይንስ ኣይወፃኻን ንዓባ ኣሌክስ ኣይደምደምኩን ስማዕ እፈልጥ ጽባቐ ጥበብ የሰውነኒ ወይ ድማ ሻድሻይ ዓይኒ ምናብ ዝበልኩ ቦታ ክህልወኒ ኽእል ግን ድማ ሳይንስ ከመይ ከም ዝሰርሕ ርዲቱ ኣለኒ ግን በቲ ትብሎ ዘለኻ ማለተይ ሳይንስ ብጥርዩ እምበር ሳይንሳዊ መልእኽቱ ከይተረዳእና ተቐቢልናዮ ትብሎ ተኾይኑስ ዝሕቶ ካብ ዓርስኻን መምሃርትኻን እትጅምር ኣይኮነትን እኒለይ ፈለማ ኣነ እየ ቀፂሉ ስለዚ ጥዕና ሳይንስ ስለ ሰብነትና ከይተረዳእና ሳይንሳዊ ዝሓዝናዮ ሳይንሳውያን ኢና ኢኻ ትብል ዘለኻ በሎ ኣሌክስ ዓይኑ ፈጠጥ ኣቢሉ እናጠመተ ያው በሎ እሞ እዛ ጉዕዞማ ካብኡ ዘይትጅመር ካብ መወቀልና ባ ካብቲ ጥንታዊ አንሕናነትና በልኩ ብዝተሰነፈ ቃና ወዮ ህንፍፆ እያሎ መወዳእታ እዩ ውርድ በሉ በለ ሕዝውን በቲ ዝርብሽ ድምፁ ዳቦ ይሃለቃ ታደሰ ኪሮስ ማይ መኽደን ካብ ኣስፋልት መናኸርያ እታ ከተማ ንኣንፈት ምብራቕ ኣስታት 400 ሜትሮ ተጓዒዝና ኣብ ሓንቲ ናይ መነፅር ሰሌዳ ዘይተኣክል ዝመስኮታ ሱቕ ዳቤ ታደሰ ኣበይ ድዩ ኢልና እንትንሓትት ዳቦይ ታደሰ ኣባይ ድዩ ኢልና እንትንሓትት ዋይ ኣሕዋተይ ኣፍቲኣ ዋይ ኣሕዋተይ ኣፍቲኣ ድሕሪ ዝብል ድምፂ ሓንቲ ወይኖ ቅጥን ዝበለት ናይ ሓበሻ ቀይሕ ቀሚሽ ዝተኸደነት ኣብ መወዳእታ ዒስራታት ዝኾነት ጎርዞ ብድድ ኢላ መፀት